طعنا هبلنا تخاتلتي صبت تيوبن لو مزبلنا محدشتي حبريتات حيزنا لكم قريبنا لنا سناي مكتسال استمزابلو وغناتنا نمربتهم نمبلاس يخون ግዛታዊ ሓድነት ትግራይ ንምሓስ ሰላማውን ጥራሕ ከም ዝስራ ፕሬዝዳንት ታደሰ ወረደ ሓቢሮም ፕሬዝዳንት ጊዜያዊ ምሕዳር ትግራይ ጀነራል ታደሰ ወረደ አምባሳደር ዓባይ ብሪጣንያ ኣብ ኢትዮጵያ ዳሬንዊች ኣብ ቤት ጽሕፈቶም ተቐቢሎም ኣብ ኣፈጻጽማ ውዕሊ ሰላም ፕሪቶሪያ ብፍላይ ምሓስ ግዛታዊ ሓድነት ትግራይ ምምላስ ተመዛበልቲ ወገናት ምጅማር ፖለቲካዊ ዘተ ከምኡ ድማ ተጀሚሩ ዘሎ ናይ ምምላስን እግሪ ምትካልን ሰራዊት ትግራይ ኣመልኪቶም ዘተ ኣካይዶም ኣሎም ፕሬዝዳንት ሌተናንት ጀነራል ታደሰ ወረደ ኣብ ዝሃብዎ መብርሂ ካብ መረበቶም ተመዛቢሎም ከቢድ ህይወት ክደፍኡ ዝተገደዱ ተመዛበልቲ ወገናትና ናይ ምምላስ ጉዳይ ቀንድን ቁልፍን ዕማም ጊዜያዊ ምምሕዳር ትግራይ ምዃኑ ሓቢሮም ኣሎም እዚ ቁልፍ ዕማም ጊዜያዊ ምምሕዳር ምትግባር ከዓ ምስ ፌደራል መንግስቲ ብምምኽኻር ከም ዝስራሕን ብዝተኻለ መጠን ኣብ ዝሓፀረ ግዜ ንምምላስ ብልዑል ትኹረት ከም ዝስራሕ ገሊፆም እዮም ተመዛበልቲ ንምምላስ ይኹን ግዛታዊ ሓድነት ትግራይ ንምውሓስ ብሰላምን ሰላማውን ጥራሕ ከም ዝስራሕ እውን ፕሬዝዳንት ጀነራል ታደሰ ወሲኾም ሓቢሮም ኣሎም ኣብ ትግራይ ኣጋጢሞ ዘሎ ፖለቲካዊ ፀገም ንምፍታሕ ብሄራዊ ዋዕላታት ብምክያድ ካብቶም መድረኻት ብዝርከቡ ሓሳባትን ኣብ ጽንዓት ብምስራትን በቐጻልነት ከም ዝስራሕ ፕሬዝዳንት ሌተናንት ጀነራል ታደሰ ወረደ ገሊፆም እዮም ኣምባሳደር ዓባይ ብሪጣንያ ኣብ ኢትዮጵያ ዳሬንዊች ብወገኖም ንፕሬዝዳንት ጀነራል ታደሰ ዕውት ናይ ስራሕ ግዜ ንክኾነሎም ሰናይ ትምኒቶም ድሕሪ ምግላጽ ጊዜያዊ ምምሕዳር ትግራይ ተጠናኺሩ ብሙሉእ ዓቕሙ ንኽሰርሕ በቲ ጊዜያዊ ምምሕዳር ስልሚ ተታሒዙሉ ዘሎ ህዝባዊ ዋዕላታት ኣብ ምጥንኻር ምስ መንግስቲ ፌደራል ኣብ ዝግበሩ ተመዛበልቲ ናይ ምምላስ ምንቅስቓስ ንኽሰምር ሃገሮም ዓባይ ብሪጣንያ كل عينة دقاف كم تقبر قاليتهم كبل بيت صحفة بريزيدنت حابيريوم ببريزيدنت كيزاو محدار ليتران جنرال تادس وردس تايشي كابيني حوافين أساتافين بزي مخانو تقبال نتيه بلون كبل كيدان تقارو نبيهراو دحنة أفليتو أبال اتكيدان تخونو أبو أمبرو دبناتنا تقراي دكتور دجن مزقبة دحري ببقع كيزاو محدار سعيبو ناب سلطان زمزا أقل بحيل إيماتو إلوم كم زامنو بمقلات ببريزيدنت تادس وردس تايشي كابيني حوافين أساتافين زي كونن ሓደ ወገን ጥራሕ ዘሳተፈ እዩ ክብሉ ገሊፆም መሰረት ሕጊ ተጣይሸ ጊዜያዊ ቤት ምኽሪ ብፕሬዝዳንት ታደሰ ወረደ ዝምራሕ ጊዜያዊ ምምሕዳር ኣፍልጦ ኣይሃቦን ዝበሉ ዶክተር ደጀን ሕዚ ጽዋዕ ዘሎ ብሄራዊ ዕርቂ ከም ዘይቀበልዎም ገሊፆም ኣለዎም ኣቦ እምበር ውድብ ዓረና ኣይተ ዓምዶም ገብረስላሴ ብወገኖም ቅድሚ ሕዚ ዝነበረ ኣመሰራርታ ጊዜያዊ ምምሕዳር ሓቋፋይ ኣይነበረን ዝበሉ ኮይኖም ሕዚ ድማ ናይ ሓደ ጉጅለ ጽራሕ እዩ ክብሉ ገሊፆም ኣለዎም ምክትል ኣቦ እምበር ውድብ ባይቶና ኣይተ ዮሴፍ በርሀ ብወገኖም ሓድሽ ፕሬዝዳንት ጊዜያዊ ምምሕዳር ታደሰ ወረደ ቃሎምን ተግባሮምን ዝተፈላለየ እዩ ክብሉ ከሲሶም ኣለዎም ትግራይ ኣብ ዝተበታተነትሉ ሕቶ ህዝቢ ትግራይ ኣብ ዘይተመለሰሉ ግዛታዊ ሓድነትና ኣብ ሓደጋ ኣብ ዝወደቐሉ ተመዛበልቲ ኣብ ኬንዳ ብጥሜት ኣብ ዝወድኡሉ ኩነታት ነዚ ከስተኻኸል ዝኽእል ጊዜያዊ ምምሕዳር ሓቋፋይ ጌርካ ተጋሩ ኣኪብካ ናብ ሕወይት መንገዲ ክንዲ ምኽታል ናይ ሓደ ጉጅለ መንግስቲ እዩ ተጣይሹ ዘሎ ክብሉ ገሊፆሎም ብተወሳኺ ድማ ሃፍቲ ናይ ምቁፅጻር ክያዶ እዩ ዝኽየድ ዘሎ ኢሉ ኪዳን ተጋሩ ንብሄራዊ ድሕነት ውድባት ሁናት ባይቶናን ዓረናን ዝተኻተትሉ ምዃኑ ይፍለጥ ታደለ መንግስቱ ተኣሲሩ ዝብል ዜና ፍትሐ ብሔር ወይ ከዓ ገበን ብዝብል ኣካዳሚያዊ ሞገት ንምብርህራህ ምፍታን ኣብ ትግራይ ዝነበረን ዘሎን መሓውራዊ ሽግር ዝፈጠረ ሓይሊ ኣንጻሩ ዝተሰለፉ ዝመስልዎ ወገናት ምብራኽ ዝኸድሉ ርሕቐት ዘይምርዳእ ጥራሕ ይብል ኣይተጌታቸው ረዳ ዳርጋ ኩሉ ኣመራርሓ ውድብ ዝብል ኩሉ ናይ ውልቀስ ይኹን ናይ ገበርቲ ሰናይ መኪና ከም ዝጥቀሙ ገሊፆሎም ፖሊስ ደው ከብል ኣብ ዝፈተነሉ እተን መኻይን ናብ ሓወልቲ ሰማዕታት እየን ዕቁባ ዝኣትዋ ጎንፅን ክለዓል እዩ ታደለ እውን ኣብ ዝታት ዝገጠሞ ተደጋጋሚ ፈተናታት ኣነውን ይፈልጥ ይብል ኣይተጌታቸው ረዳ ታደለ ጀግና እዩ ጥራሕ ዘይኮነስ ኣብ ካቢኔ ጊዜያዊ ምምሕዳር ካብ ዘለዎ ኣባላት ብንእሽተይ ሃፍቲ ኣድማዒ ስራሕ ካብ ዝሰርሑ ውሕዳት ሰባት ሓደ እዩ ክብል ጽሒፎሎም መኪና ካብ ፈትለ ኣይሕደካን ብዝብል 6 ወርሒ ምፍራድ ናይ ዳይነት ነፃነት መግለፂ ጌርካ ምውሳድ ዕሽነት እዩ ብምባል ኣብያተ ፍርዲ ነፃ ክኾኑ ይግባእ ማለት ነፃ ኮይኖም ይውስኑ እዮም ምባልን ዝተፈላለዩ ነገራት እዮም ኢሎሎም በዘጋጣሚ አንጻር ፕሬዝዳንትን ምክትልን ቅትለት ንምፍጻም ኣብ ምድላው ዝተተሓዙ ተጠርጠርቲ ኣብ ሳሳይ መዓልቲ ክስን ክቋረጽ ኣብ ቤት ፍርዲ ጽዕንቶ ከም ዝተገበረ ኣፍሊጦም ኣለዎም ተኸታተልቲ ጽበት ዩብ ነዝዕለት ስብናዮም ሓደሽቲ ሓበሬታታት እቶም ክሳብ ሕዚ ከተከታተልዎም ጽናሕኩም ነይሮም ቤተሰብና ንምዃን ላይክ ሼር ሰብስክራይብ ግበሩ